عنا هبلي كما ياللهم نعم نايلو معنت فيديو بتماساسال إن نسجر زلنا مالتي وبزحات أقدست زعباتاتن قداياتنا اللو كاباتهم نريهم كابنايلو معنت مالتي بزح قداي قدام دبر بيزن وصع عالم زلو ولا توم نايماس ميديا تتكمتي حواتنا ون كستوت أنست حرست كستوت قتلت كم زخونة زبل زينة هذا أمبر كم زعانة زينة 4 خوين مثل زي رخبو قدام دبر بيزن زلو أبوتات أبشجر أبسقم سلزلو دبر بيزن مالت زحجز قدام كحجز قبو قدامي نايز قدام زي قد أيو حدا أبشجر وريقول له توهيل الله مالتيو نزي أخا بزحت سبات مالتيو بعلات قلت لكم مالت أنس كنت ذاكر سالني أي مثلني سرس كم سو خينس سو كنبري لز حسو أي مثلني جن حزقن لعل سلستميتي 50 إرتراويان بيتشا كالي أدوناي لمك أنا مالتيو زقات أما نجر كلها نفلت أين أدوناي منيو نزبلون زيت فلتوا أي مثلا حفت مني الصغير حفت أدوناي تيك توكر سلام دك عدي عم مغلى زركب مار أميزمنت بارك ناي تيك توكر أدوناي مخانو تفلت له أدوناي يتقلد تريم لخوزي لحراد بتعمي صلوا فتاري ويكاص عنده فتاري ناي تيك توك سبي مالتيو أبزي خا بتعمي صقيموني هوملس كوينه يلو اب كندا حلفي لا خندر خلنا دما بابا جابر بزعفاتنا سوريا زلو املكيتهم زتزاربو ነገር له كبر مرحينا كندي فتع نري لنا برتيم كلهم اكلنا نايت فيديو تطنع كما خاطرني عيد عامل من بار نسخاي خاويتا بقى فتح بيت الغرب ناون كنزينا جتكم لا انا حمش قرب كريستيان كو تساق قرصني امبا كل حزبي اوصع عالم زلو ولا توم نايماس ميديا تتكمتي حواتنا ون كستوت أنست حرست كستوت قتلت كم زخونة زبل زينة هذا أمبر كم زعانة زينة 4 خوين مثل زي رخبو كل سب كم زقدست بيت زيها هديمي مجمريا سلازي كامتي مجمرتا استبحاله مجمريا اللي نش جميرو زلو انا ون مجمرتا تزبلو زلو توماس لكع سلازخونه أنست حرست كاب زبل وصينا كم زعانة حجز متأخخاب كله انتولو اجامنا خنوف سلازقبا كنحجز سلازقبا مالتي نقدمي تحس كامم عن وعلو عرسو يلو حاجز سلازخونه سب زلو يحجز زيبلو نحجز يقبر سلازخونه اتي قدام يسرح حجز الله وتقدا بزحات صقومات زحجزولون زردولون زنبره نايمنانيانن ጸሎት ንጽልይልና ማለት ተይተጸለየልና እኮ እንዳተጸለየልና እንታይ ከም ዝኾና ረእይዎ ማለት እዩ ማለት ሃይ ከም ዘጻዕና ጸሎት በጠቅላሉ ዘይ ጽለየልና እንድሕር ኮይኑ ኸ ኣና ከብ ንኸይድ ፍለጡ ካብዚ ተበጊስና እዮም ዝብሉ ዘለው ሓቂ እዩ ተዘረባ እዚ ኩሉ ዝገዝእ ሓቂ እዩ ካብዚ ዝበልጽ ሓቂ የለን ማለት እየ ሶ ናብነሽ ሰገርና እንታይ በለ ነሽ ታይወፊኻ ኣብ ኤርትራ ገዳም ደብረ ቢዘን ዘለው ኣቦታት ኣብ ሽግር ኣብ ጸገም ስለ ዘለው ንገዳም ደብረ ቢዘን 500 ዩሮ ሓገዝ ገይረለኹም كلاتكم أبدجن أوشتن زلهم تساتفت مخانكم اتهم أوصى هاجر زلهم بخلن عبيتي channelات بلايف ستريم كزرقح مخانو اتهم أبو أديس أبا زلهم كأ بزي أبتحتنا أمتقولكم سلازي بغت هذا محلات حاجز نقدام دبر بيزن نعلت حمشته 14 عامة مرت مالتيو زورحي بفرنج دمع 14 عاوز كاد منفس او مدب تساتفتنا ايز بركت تكون بخبر نعدم علينا نقدام دبر بيزن موصع زقبرلو معلتي زبحال زولت سلازي كافتم عبيتي ام متحجاز زقبرو قدات اتحاده ناي متاخخاب اتوت قدام دبر بيزنيو او ترخبو منفساوي عامهم او فيو 100 قرش خوني خل $100 كون يخل 100 شيكل كون يخل 100 يورو كون يخل نسو كم ذهب يو مالتيو ذهب يو زتحازلكم سلازي عمدكم اب عمد هيوت عمد برهان شمكم كصحافسي عدل نماچاچولكم علينا يبلو غوز اسنط ويان كم بعل توماس زامسلو امو لينك اب channel نا ديسكريبشن كنقدفينا مالتيو نايزي متخاب اتوت وي كا ترخبوم زغبوخم نغرات بمولهم داي هين قصلنا فتوغي باشا متيهم تساتفتنا اذا عبي منفساو مغبي عبي منفساو برهات نهتكونو بتحتنا نعدمكم ابز مدبزي كله اب اديس ابا زركب سنه طبباوي كله اب اديس ابا زركب تقماطي مسانا حبير زوعللو مدب سلازخونه بدحان كتمصو እግዚአብሔር አምላክ ይደግፍ ንገዳም ደብረ ቢዘና አለና ንገዳም ደብረ ቢዘና አለና حراي
ካብ ቅጽለ ቢልና ክንከልከለና ካብኡና ወይት ቪድዮ ኣይወፃናን ብዙሕ ማለት እዩ እዛ ሓፍተና ቅድም ዝብል ድሕረ ባይታ ኩልኩም ሰሚዕኹሞ ሄርሞ ፋራዳይት ዝበሃል ተፈጥሮአዊ ክልተ ጾታ ሒዝካ ብምፍጣር ፈጣሪ ዝሃቡ ፍጥረት እዩ እዚ ማለት ሰባት አስሪሖም እኳ ሎሚ ገለገሊኦም የትክሉ ገለገሊኦም ከአይነቁሎ ግን እዛ ሓፍተና ብፈጣሪ ዝተዋሃበቶ ትዕልልቲ ፍጥረታ ክትፍጠር እንከላ ዝተዋሃበቶ ስለዚ እዚ ዕድሎት እዩ ውህብቶ እዩ ማለት ፈጣሪ ይህቡካ ንሕማእካ ንጽ ሓቢእኻዮ ክትቅጽል ዘይክትቅጽል ድማ ብዙሕ ነገራት እዩ ዘጋጥም መቸስ ሎሚ ፕራይቬት ዝበሃል ፓርት ይሃለወና ዳኣምበርኮ መብዛሕቱ ግዜ እኮ ፕራይቬት ኣይኮነን ኣብቲ ማሕበረሰብ ክንዓቢ ኸልና ከመይዲና ኖርማል ንፈልጦ ነገር እንዲዩ ቆልዑ ኮይና ንሕምስ ሓቢርና ንዓቢ ንስሕቅ ንጻወት ካልኣይ ከዓ ድሕራይ ትምርዖ ባውሩ ገለገለ እዩሞ እዚ ጉዳይ እዚ እንዳተቃልዐ እንዳተጋፍሐ ምስከደ ዝገጠማ ሽግራት ማእለያ ይብሉን ክሳብ ምድፋር ክሳብ ብዙሕ ነገር እዚኣ ዘይከኣለቶ መከራ የለን ማለት ሓደ ግዜስ እንታይ ኢኻ ትብል ዝኾኑ ሰባት እንትፍጠሩ እንተለው እቲ መከረኦም ኣብዚ ውድእ ኣቢሎሞስ ታገነት ክፍቲ ኮይና ክጸንሖም እንታን ዝፈጠሮም እዮም ትብል ብጣዕሚ ደስ ዝብል ነገር ግን ኣነኳ ብዙሕ ግዜ ኣይጠራጠር ንምንታይ ደ ብዛዕባ ኤርትራውያን ዘለና መለኻኸታ ፍሒት ዘይበለሉ ብዛዕባ ተጋሩን ዘለና መለኻኸታ ትግራይ ኮይነ ምፍጣረይ ንዋዕሉ ብጣዕሚ ደስ ካብ ዝብል ነገራት ዝኾነሉ ምኽንያት ኣብ ከምዚ ዓይነት እቲ ማሕበረሰብ ግድፈት ዘለዎ ሰብ ብዙሕ እኳ እንተኾነ ነዚ ሓዘን ናይ ስነ ልቡና ንምድባስ ግን ብዙሕ ሰብ ስለ ዝነበረ 300 ኤርትራውያን ዝኣኽሉ ብደወል ሓጊዞም ይላል ትግራይ ብዓብዩ እያ ዘላ ተረይዎ ግን 300 ኤርትራውያን ማለት እዩ ካብ ደገ ወፃ ሶዚ ኣብ ዓዲ ሓቢርካ ንኽትነብር ካብ ዝገብርን ሰብ ባለን ንኽትብል ካብ ዝገብርን ነገር ስለ ዝኾነ ምስጋና ኣለኒ ኢላ ብሓጺሩስ ተመስግነኩም ኣላ ገና ውሽጥም ዘሎ ፍላይ ማለት ኣነስ ከነዚ ዝኣክል ሰብ ኣለኒ ኣይመስለኒ ስሩስ ከም ሰብ ኮይነስ ሰብ ክነብር ኢለ ዝሓስብ ኣይመስለኒ ግን ሕዚ ግን ልዕሊ 350 ኤርትራውያን ብቻ ደውሎም ልዕሊ 350 ኤርትራውያን እና ደውሎም ብገንዘብ ሓገዝ ብትምህርቲ ንዝኹልስ ዋ ብጣዕሚ ይገርምኒ ግን እዚ ክኾን ዝኽኣለ ግና ናይ መንጻዕሪ ቅድሚያ ናይዛ ቅዱስቲ ኣደይ ኣብ ዘላ ልዕልቲ ገበሩ ናይ ወረዳን በዓላጅ ጉዳይ ደቂ ኣንስትዮ ምክንያቱ ትንዛን ወዓን ዘላለ ደቂ ኣንስትዮን ዘሕጉሳን ዘላለ ደቂ ኣንስትዮ እና ብጣዕሚ ካድንቃ ይልህሊ ካብኦም ቅጻል ዶክተር መልኣኩ ከም ትሕዝ ዝገልጾ ዝነበረ ኣብቲ ናይ ሕሉፍ ዝነበረ ዓመት ናፍቲ ዓዲ ከይምለስ እንተን ማለት እንተን ማሕበር ደቂ ኣንስትዮ ብትክክል ነጊርወን ምክንያቱ ተመሊሳ ናፍቲ ዝነበረ ህይወት ንከይኸድ በቃ ዝኾነ ነገር ህይወት ናይ ስራሕ ብጣዕሚ ጎበዝ እየ ስር ግዜ ቃል ዓለም ማለት እዩ ምክንያቱ ከተማን ገጠርን ኣይዕቅበኒ ክሰርሕ ብጣዕሚ ድልውቲ እና ብዙሕ ንስራሕስ ታይም ሰብ ንእሽተን ክሰርሕ ከሎስ ናይ ደቂቃ ናይ መሓዝ ልምዲ እኒአኒ እና ናብኡ ከይምለስ ናፍቲ ሕዚ ዘለኹዎ ከይኮነስ ናፍቲ ቅድሚ ወርሒ ቅድሚ ሚካኤል ዝነበረ ህይወት ከይምለስ ያው ዶክተር ናውን ከይኸድ ብጣዕሚ ክብሪ ብእግዚአብሔር ንዓይ ኣነ እንታይ ክገብረሉ ግን ብእግዚአብሔር ይርኸቦ ኣብ ውላድን ኣብ ባዕሊን ኣይ ብጣዕሚ ናብ ስምዒት እዩ ዘእቱ ምስቲ ኩሉ ነገሩ ክትሪኦ ከለኻ እቲ ማሕበረሰብና ሓደ ግዜ ሲ ንሕና እንድሕር ከምዚ ኮይና ቶም ኣብ ደገ ዘለዉ ክንደይ ጉድ ኮ እዩ ዝግበር ዘሎ ብደገ ካብ ተፈጥሮኦም ወፃኢ ካሊእ ፍጥረታት ኮይኖም ጠቕላላ ካልኦት ጾቶኦም ቀይሮም ይኹን ንሱ ጥራሕ ኣይኮነን ኩለንትንኦም ቀይሮም ዝኸዱ ዘለዉ እኳ ከምዚ ዘይተባህሉ ብእግዚአብሔር ዝተፈጥረ ኣብኡ ኣሰይ እንዳበሉ ዝነብሩሉ ንሕና ግን ሰኣን ንቕሓት ማለት ኣብቲ ማሕበረሰብ ዘለና ኣዌርነስ ማለት ፈጣርን ተፈቂርካስ እዚአን 5 ገይርዎ ነፃብዕት ኣለዋ 6 ጻብዕት ዘለዎም ሰባት ሪኢኹም ምሽ ተፈልጡ 6 ተኮይነን 6 እየን በቃ እዚኣ ሓንቲ 6 ተወሲኻ ከምዚኣ ዝበለት ኣጻብዕት ተኮይና እንትትፈጠር ተላሲ ፈጣሪ ዝፈጠራ እያ ካብዚ እዛ ሓፍትና ትቕንሰሉ የብላ ተወስኸሉ የብላ ነገር እዩ ግን ኣብታ ናይታ ሓፍትና እዚኣ ስነ ልቡና ዝፈጠርኩሞ ነገር ግን ብጣዕሚ ዘሎ ተጽዕንቶ ዘቕለልኩሞ ማለት እዩ ግልህ ዘበልኩሞ ብጣዕሚ ካፍቲ ዘላቶ ካፍቲ ሓጎሳ ካፍቲ ኩሉ ነገር ትርእይወት ድባባ ማለት እዩ ሶ ደስ ባህል ስራሕ ተሰርሑ ለምቀና ዜሮ ትርጉሙን በተመለከተ አንዳንዶች እንዲ ነው ሲወዛገቡ ያለው ባለቤቱ እዚህ ጋር ቁጭ ስላለ አሁን መልስ ያገኝባት ያለ ሰፈር ሁሉ እኔ ለካለ ያለ እናንተ በጣም እኔ ዜሮ ነኝ ማለት ነው ሕጂስ እንታይ ትርጉማታ 00 ባለላ ሙዚቃ ገለ ለሓቲትዎ ማለት እዩ ሕጂ ታመጀመርታ ንሕና ዘይብሉ ዜሮ እያ عاد بملأت إثيوبيا تبادل عدس بملأس زيرو يعني إحنا زي بلنا نتقينا تجاوز زي بلنا تقينا زيرو يعني رتها كليب ما يتوقع كل عتقراي زي بلو سني زيرو إز بالنيرو عديك توصي أخي جل زبلون هبتقطم له مالتي بتقال الله خلو حليف كي خلو وصي أخي جل إز بالحجنا من تأيو تترجم غيروا عند حدا لكم من علبات التعيم كم خارج بهال ندي موتيو
ስለዚህ ታጣዓምካ ምኻድ ድሕራይ ምናልባት ها መጀመርታ ግን ግልጽ ዝበለት ነገር ብዘይን ስኽ 00 ኢሉ ብምላእ ነተዓድና እዩ ደሪፉላ ነይሩ ማለት እዩ እዚኣ ማለት ትግራይ ብምላእ ደሪፉላ ነይሩ ከጣዓም ደልዩ ንወለሲልና ብሓጺሩ ማለት ካፕቲን እንጀራ ምንታን ከይጠፍኦ ደልዩ ለዋንሱን ከሓቶ ከሎ ሓደ ሰባት ከምዚ ይብሉ ሓደ ሰባት ከምዚ ይብሉ ኢሉ ዝሓተሉ ዘሎ ዓውዲ ፈሊጡ ምንታን ከውጻጾ ይደል ነይሩ ግን ንሱ ዝመረጸለና ትርጉም እዚኣ ኣነ ንሳይ ኮነት ነይ ዝብል ንስኹም ከመይ ገርኩም هم ትገልጽዋ ናይታ ጉዳይ 00 እንታይ ኣብሶርታ ግጥም ነይራ ኩላኽን ሰምዓ እንተልና ታግጥሙን እኮ ብዘይ ንስኹም 00 ንስኹም ዘይብሉ ንስኽ ዘይብሉ መወዳእቱ ኸይዱ ግን ኩላና ብሓንቲ ነገር ይጠምረና እሞ ትግራይ ዘይብሉ ዜሮያ ኢትዮጵያ ኢልያ ትዛረብታ ግጥም ታቁን ንሳያ ታይ ንስኻ እንተ ኮይንካ ተሓፍር ተቀዳሚ ሚኒስተር ቅድም ሕጂ ተዛሪቦማ ነይሮም ደም ግዳብ ዓድና መጽዮም ኢትዮጵያ ብዘይ ትግራይ ሲ ጎማ ዘይብላ መኪና ያድዩ ነዳድ ዘይብላ መኪና ያ ተባሂል እንዲ ንስኻ ዝሕፍረካ ነገር ኩሉ አይነብሮን እቲ ተሰምዕካ ነትግጥሚ ማሕቢልካ ተዛረበው ማሐሸካ ነይሩ سكوف تقوامي تقرأنا بعدنا إيش دونا زلنا شقينا توتا نحنا قانا تقرأي مونوتو زلنا شقينا نوتا انت يتفقما بزلو نحنا خليتنا سبرا بحاجة يقبلوا الزقود دايزي أنا زي حسن أنا هجي تاني زبلك هذلو أنا هنا هجي تاني بس لك عبايزوي زي تغارو معها 100% شور تقرأيدو إرترادو كبزدو زي تقولني عصباني معناته الحرب بزعل حاجر كتحسبتهم كمالك حاجر هتبذل حسا حاجر مالك حاجر كتما عبل تخوين كاسعاري بس قرا بتخفورن سنيتن كله قالو قرا بتخفى كنا تربو انتو حراي ايت نبراو حق اني نحن وقع حجي غربيتك تግራይ بينا يكونتن ኢትዮጵያ መልእትያ ምስ ኢትዮጵያ ስኒት ክትፈጥር አለ እዚ ኮ ትክክል ይብስሩ እዚ ትክክል ግን ናይ ጎረቤት አለው ሩح ጎረቤት ቀረባ ጎረቤት ምስ ትግራይ ወንድማ ብዝበለጸ ስኒት ክትፈጥር አለ ከም ሱዳን አብነት ብዝበለጸ ካብ የመን ቀጽሉ የመን ቀጽሉ ሶሪያ ከም እንዳበልካ ተወጻሕካ ምሽግር ይውልን ምስ ዓለም እኮ ሰላም ተትገብር እዚ ሁሉ ግን እሲ ማለት እዩ ካብ ሓሳድ ጎረቤት ካብ ዕሾኽ ምድር ቤት ማሐረና ይብል ምሽ ጎረቤት ከይሕስደካ እንታን ስኒት ክትፈጥር ሙስኦ አለካ ንመን ኢልካ ንባዕልኻ ታይና ንገብሮ እዚ ኮ ተመለሰይ ተክክል ኮም ዘለኹም ክልታኹም ታይዳ ግን ተሓንቲ ንሽለይ ትዕቢት አላ ታፍታልብ ዘላ ነገርስ ዝወረደት እንዲያ ኮይና አላ ያ ሽግር ሳላ ሽግር አላ ፈሊጥና አይና ሒዝና hanከይና እሺ ከፍት መን ይስኸይ ሓስተ አዶናይ ቲክቶከር ሰላም ደቂ ዓደይ ኣብ መቐለ ዝርከብ ማር አሜዝመንት ፓርክ ናይ ቲክቶከር አዶናይ ምዃኑ ትፈልጡ ዶ እስከ ሓንቲ ግዜ ናይ አዶናይ ቪዲዮስ ተመልከቱ እንታይ ኮይኑ ከም ዘሎ ፎቶ ይኮነን ንብዙሓት ሰባት ከምህርና ብብዙሓት ሰባት ሓሳብ ክስንቅ ክብል ስርሑ ገዲፉ ለዓልን ተሓትን እንዳበለ ጸኒሑ ሕዚ ግን ኣብ ጎኑ ጠጠው ዝብል ተሪፉ ንዕኡ ዝሽምጥጥ ንዕኡ ዘናሹ ሰብ ኣፍታሕ ማቕ ሰዓትና ብጎኒ ተጠቂምካ ካልእ ዘረባ ምዝራብ ንሕደጎ ብጃኻትኩም አዶናይ ትቀልድ ትሪኦም ለኻውዚ ትሪለኻውዚ ልሕረድ خايو اتوا انا سلب زلك اخات مسلن نيرك اخي خما ود مقلوني حاسس ديو يا ጮማ انا عباوا هاي نوقحكو اتكون زغباك انا حوكا دعيو ايتحسدلن يا برغص انا مالت نسخات زارو زلخا ነገር ይርደካለሁ ኸ ማለት ነቲ ዘይርዶ ማሕበረሰብና አብነት ከመይ ገረ خرد الካ ከም ዘለና አብነት ከምዚ ንዓኻ ንስኻት ብሎ ዘለኻ ዘይርዶ እምበር ኢንዳይሬክት ሞቲቬሽን ኮ ትወለኻ ያኻ ንሕና ወንስ አለና አይናጆኻ ከምዚ አይነት ከማለት እንዲ ግን ከምዚ ንሽትለይ ልጉጥ ተተብሮዶ ማሐሸካ ነይሩ ነገር እኮ ሓደ ግዜ ከምዚ ሲኢልና ንሕና ናብዚ መጺና ንዛረብ ዝመስሎ ሰብ አለ አርቲስቲክ ዝኾነ ኔቸር ይሓትት ይጮማ ዋላ ንኹሪያሲ አቀራረብ አለው ማለት እዩ አነ ናምነት በቪዲዮ ኩሪያ ከመም ኾና አንተ ዘቀርብስ መኻል ኩላ አለው አንዲው ተፈጢርካ አላ እንተ ኮይንካ ንሽለይ ተለዝባት ኸልኻ ካብኮም ምስተበገሰ ግን አይተሐስዱ حاونا ايكو زغلع لا ناوز نوعلنا يي ادوناي يتقلد باع كذا كراي مخفنس يليلوس قوتي غورا من دريح برازر تدراري خام الراسلني تدراري خال ملاسني اخلصنا تدراري خام الراسلني يي برازر يي كرتت والقوريلو ولا بدحيت لقنا هرس لحد ورحي برازري تايني حدش نجر واش ولا تكات اتاودي اندي تكات ديني او طبقه بس ما ادوناي ماما يتولي لا ادوناي ماما يتولي سيستر وا يتردكي كو هزتايني بوينت لكما حدا ود سب 24 ساعه نيو مالتي بتليو سدت 8 ساعه ترس
8 ساعات لتسرح ولا 8 ساعات لنورمال سوشيال ميديا تقم او موسيل كامي هافتي مو ايو حسيد واي اتوالدا قاچاچ سمع ما اي تردكي اسخلوا على خسي سخلوا على خما ودي كردولو انا هنا لحلفنا يو نغرسي شنو قليل نغر كيمسلكم تناغيرنا يغن ينفلتي وحط سو وحط كبنني تاي وصي خام دخينا تنقر كلنا تردون خلصوا اي لما سو اي كردولو قلم او حجي قدم تخكل يخا سبعي كردو نيرو سبعي دي بكيو سبعي دي نبعي كله اندي غاتبل دلي حقي ወይ በኪ ሰብአይ በኪ ግን ታይ ዝብል ዘሎ ማለት እዩ ሰብአይ እንትበክም ተሎ ዓራት እዩ ዝብል ግጥም ኣሎ ኣብ ዓራት ኮይኑ ኣብ መደቀሲ ኮይኑ እምበሪ በኪ ኣይ በክን መሲልካ ግን ፍሉ ዘብሉ ሕጂ ንስኻ ናይ ቀደም ሰብ መሲልካ በቃ ናይ ቀደም ማለት ናይ ቀደም ክብለካ ከለኹስ ሰብአይ ደ በኪ ሰብአይ ደ ንብዒ ሎም ዳ ትነብዕዎ ተኸንካ ትነብዕ ወከርስ ኣባውት ሰብአይ ምዃን ዘይ ምዃንን እቲ ናይ ኣዶናይ ሓደ ፍሉ ዘብሎ ነገር እንታይ እዩ እንድሕር ዳ ተባሂልና ኮይና ኣብ ሶሻል ሚዲያ ሓደ ነገር አሎ ሶሻል ሚዲያ መጀመርታ ቀደም ሰብ ትክክለኛ ነገር በመፍላጥ ይሁን በዘይ መፍላጥ መፖስታት ጀሚሮ ነይሩ ማለት ሶሻል ሚዲያ እንትጀምር ተሎ አብነት ቴክስት ሄቪ ኮይኑ ማለት ቀደም በጽሁፍ ጥራይ ነይሩ ሃይ ገለገለ ዩቲዩብ ኳስ ዴቲንግ ሳይት ነይሩ ይሎም ቀደም ማለት ስለዚህ ፌስቡክን ኮሙ ተመሳሳሊ ጽሁፍ ገለ ስልክ ቁጥር ይዝግደፈካ ነይሩ ዳሓር ሰብ ካና ምንታይ እንዳኸደ ኮይኑ ማለት እዩ ፊክሽን ዝኾነ ወርልድ ፈጢሩ ኣብናይ ዋዕሉ ዝኾነ ፊክሽንስ ዲዝባል ሓቀይ አቡሲ ምንባር ጀሚሩ ሶ እቲ ትክክለኛ ማንነት ደቂ ሰባት ብሱርናይ ሓቂ ይጽግሞም ዶ ይጦሚዶ ናምነት ከም ዝትሪእን ዘላ ካብዚ ኮይነ እንተለኹ ትሬዲ ካዚ ጮማ ይሕመንልን ናምነት ኮምስ ይሕሞም ዶ ገለገለ ዶ ክባል ከለስ ዘይሕሞም መሲሎም ሰባት በቃ ጸገም ዘይብሎም መሲሎም ምሽቅሩ ነይሮም ናይ አዶናይ ፍሊ ዘብሎ ነገር ኖ ጸገም ዝባሃል ኣሎ እንሆ ጸጊሙኒ በቃ ማለት ከምታ ዘለኸያ ኦተንቲሲቲ ዝባሃል ኣሎ حقኝነት ትክክለኛ ኮይንካ ንስኻ ኮይንካ መቅራብ ረየሞ ከም ያለኩም ክብራት ፍትዋት ኢልካ መቅራብ ዘይኮነስ ኣነስ በቃ ኣነ ኮይነ ክዛረብ ተለኹ ተረዲካ ደል ሕጂ ዓዊለ ይዛረብ ዘለኹ ኣነ መሪርነ ማለት ይኸምኡ ማለት ሶ አዶናይ እዚ ተፈታውነት እዚ ካብዚ እምጥዎ ሕጂ ንስኻ ንዑ ሙሱ ተጻሪፍካ ወይ ሙሱ ተሃላሊኽካ ገለፍትናቱ ታይ ዝባል ፌመስ ኮውን ኢልካ ሓሲብካ ድትኸውን ሕጂ ኣይትኸውንን ኢኻ ወብዛሓቱ ግዜ ከምዚ ዓይነት ፌመስ ዝኾኑ ሰባት ማለት እዩ ምናልባት ዓሽ ተኸተልቲ ወይ ሰዓብትን ተልየሞም ጥራሕዮም ቦስቶን ማራቶን ዝባሃል ታሪኽ ኣሎ ቦስቶን ማራቶን ዘጋጠመ ነገር ማለት እዩ ኣብቲ ናይ ቦስቶን ማራቶን ዘጋጠመ ታሪኽ ሲ እንታይ ነርቱ ጉዳይ እንዴት ይብለንን ብዙሓት ሰባት ነቲ ዘጋጠመ ጉዳይ ሎማዓንቲ እንድሕር ዳ ማሕበራዊ ሚድያኹም እንተዘይ ዓጺኹምን በአግባቡ እንተዘይ ተኸታተልኩም ማለት ዘሎ ኩነታት ሲ በሓዘንኩም እንተዘይ ገሊጽኩም ኢሉ ሓደ ሰብኣይ ቀሊል ቆዩ ሓደ ሰብኣይ ሲ ፖስት ገይሩ ማለት እዩ ሓደ ድርጅት ፖስት ገይሩ ኣበይ ኣብ ትዊተር ካልኦት ካምፓኒታት ካታይ ገይሮም ነዚ ሲዒቦም ዓጺቡ ኢሎም ስርሖም ከምዚ ማሕበራዊ ሚድያታቶም ፖስቶም ኤቭሪቲንግ ገለገለ ማለት እዩ ቶም ካልኦት ከ ንዑ ክቃወሙ ጀሚሮም ነቶም ንዑ ክቃወሙ ዝጀመሩ ሰባት ብሙሉም እንታይ ጋጢሞም ክሳራ ብፎቶቶም ተጸሊኦም ተደርብዮም ከዓብዮም ግን ሓሲቦም ነይሮም ሶ ሓደ ግዜ ብሕስድና ኣይዕበይን ኦተንቲሲቲ ዝባሃል ነገር ኣሎ አዶናይ ፉሊ ሰብ ምዃኑ በቃ ሰብ ሓደ ግዜ ጠጠው ክብለልካ ተኾይኑ ንስኻ ካብ ልብኻ ጠጠው ኢልካ ዘርአኸየ ነገር ምሻሎ ሽዑኮ የዋሃት ምዃን ርእ ከምዚ ዝጠቅም ከሪካ afte by the way ክንዲ ዓይነት ጊፍታት ከም ዘነበሉ ኹትሪኢ afte ቪድዮ ማለት እዩ ሶ ኣይተሐስድ ሓለፍ ውጻ ሲልካ ከምዚ ኣነ ረጉድ ኮይነ ሓሳሰብ የፈትኒ ማለት ቀጥን እኳ ተኾይኑ ሽንሽለ የምሕረል ሊስ ቀጽል አላሁ አክበር እዚ ጉዳይ እዚ ማለት ብርጌድ ንሓመድ ኣብ ዲያስፖራ እምነ ምድር ባይ ገዲፍኩም ሓውን ሓው ምቀታል ገዲፍኩም ተኻቢርኩም ብረት ዓዲኩም ኢሳያስ አፈወርቅ ለይዎ ካብ ተቃወምቲ ሶርያውያን ተማሃሩ ነጽር ስፋሕ ናይ ኣፍጨለ ገደፉ ተግባራውያን ኩኑ ሕጂ ዛ ምኽር እዚ ኣስመኒ መኺርዋኒ ማለት ኣነ ሲቃተኒ ማለት ኩኑ ኢሊ መኺርዋኒ ማለት እዚስ ደጋፍ ድዩ ደጋፍ እንድሕር ኮይኑ ንሽለይ ንኽቃወም ጀሚር ነይሩ ማለት ዲ ريلي نزيلك عراي كاسكي قرب از قدر ديناكم لنا كبر مراحينا بوزير ايتو خويا غيركا كاد دانكي راح سرح مفتان زيد اللي مسلتات كتتحزن حزب إرترا مفتان كندي فتع نري لنا حزب سوريان حزب إرترا حد حزبيو الكا خطي زاربولو مفتان نري لنا دماني
እዚ መንግስቲ ናይ ሶርያ ባዕሉ እዩ ነቕነቑ ኢሉ ኸይዱ ኣብ ውሽጡ በዚ ፕሮፓጋንዳ ናይ ሰባት በዚ ሚድያታት ናይ ሰባት ህዝቢ ገዲፍዎ ምስ ወፀ እዩ ወዲቑ ዘሎ እቲ ዝኸፍአ ግን ነንሕስዶም ዝዋቕዕዎ ዝሃርምዎም ዘለዉ ሕጂ ኣብ ኤርትራ ክገርመኩም من نمن يمخوق حقيقة مراحتي سدرابيت نايتم مراحتي بلعت ستيتني كايدان كاقول على خاب دجل سو كذبل عنصرين قالو اليوم كأمنا بستان كيمو تغطوا مالو سراقي سريح زي بلع كم دلاي فتحين خوينو ويكا ستاي كوينو قربوا لي كاب زي دلاي فتحون أبلا تدب زبط صلوون هالو ندحدا تعاطيهم له نزي لوطي ناتهم زبالة سخوني زم مقدف نزلوت ندحدا اللي ولا أساس أفوركون بقى عريقيدو ولا ندحدا سلطان وليت زبالة سي أبغى تشعن إسران حمشتن لو تنر نخون ببعلو مالتي تهزبون زي ناي دلاي تفتحين بزي ناي سريع غير كخالق كتفتر في الكام فتن زودو صا أبدك بس هاو كسر خازل أبدك بس هاو كتشكع اللي خازل أبدك مسيح قات لمن يغاز الله أبدك مسيح قاني ليلا نقول ليلا نخات قبر زلخ عجيب محرم بس غير كأمسي تي فشل ما قدهم كتقول تفوتوا نوري كم خاط كور مرعينا ايش كور مرعينا كور مرعينا دبرتين كوغد له ايش اسكي تاعي قطيمو زلو دموز حصير الله دموز ይሄን ካላደረገ አሁንም በስህተት መንገድ ይሄዳል ቲፒኤልኤፍ አይድንም በቃ ቲፒኤልኤፍ ሊድን ከተፈለገ የትግራይ ህዝብ ድምጽ ሊሰማ ከተፈለገ ውክልናው ሊኖረው ከተፈለገ በዓለም አቀፍ ማህበረሰብ በኢትዮጵያ መንግስትም ቲፒኤልኤፍ አስቸኳይ የጉባኤተኛውን ጠርቶ ዶክተር ደብረጽዮን ከሊቀመንበርነት ማስወገድ ነው ያለው እንዲህ ካላደረገ በስተቀር አራይሽ ያጂ ደሞዝዩ ተደናውቂ ያለ ማለት ደሞዝ እዚኦም ኩሎም ይሎንኩም بدموز ياسرحو زي يبلوهم زي حتى يتون الله وحيته مبات نفسه ونسمعني له channel تاينا نغورو نمنا نسون نمنا نزاربو خلتي يچقنا زلكو بتحد وغن علماوي زربات زاربت وعل بتحد وغن حاسوت بروباغندا زعزت حدا مالتي زي تايو قلبت قጫ مصفاتي زمني عدنا زلو اكتيفيستات تصبصر انا تايم زمسلوه نيراتن حنت قدم دفتر حمشتك تايز بحال قلت صحفلا بوزين እንዳገልበጥኩ ኩሉ ሳብጀክት አዝሕዘለ ኸሙኩ እዮም በቃ ተሞሊኦም ናይ ኩሉ ሳብጀክት ዓይኔ ዳ ፀላ ይኹን ተሓዋውስ እሳቶም ላው ከምዚ ዓይነት ወጋሕ እቲ ናይ ገብሩ ኣለው ፀላዝ ትግራይ መን ሕወሓት ምስ መን ዲፕሎማቲክ ተእስረና ድሕሪ ሕጂ ምስ ኣምሓራ ምስ ኦሮሞ ምስ ሻዕብያ ምስ ኤርትራ ግን ትወጥፍ ኢላ ኣብ ታሪካ ሰላማዊ ዘተ ክግበር ተሎ ባዕሎም ላሙን መፅሓፎም ክተንብቦ ተለኻ እሺ ለም ያቲሞ አካዮም ሰራዊት ነጥፎም ታሪካ ዚያ ሰላም ወዘተ መጨረሻ ነሐዋት ሕጂውን ብሽም 22 ዓመት ተኸይባያና ትግራይ ናይ ተጋሩያ ኣይኮነ ተቃሊስና ዘምፀናዮ ለውጥ ክህልስ እቲ ናይ መጀመርታውን ገዲድ እዩ ዘሎ ዋይ መንሞ ይሰምዕ ኣሎ ወይ በስማ አሚል ቆልዓዊ በስማ በልዎም ሕጂ እንታይ ክግበር ዘሎ ከም ሽደን ንስኻ ሽደን ባታይ ቆዋም ከም መብዛሕትኡ ግዜ ሲካ በቃ ንላዕል ንታሕት እንትን ዘለኻ ገለልኩም ነው በቃ ናታይ ቆዋም ነው ነውሕ ገይረው በቃ ኣነ ተዛሪበኩ ምስ ናይ ቀደም ኣተሓሳስባ ኣይፋታሐኒ እንተይሉን ዝኾነ ሰብ ንኽተእምኖ ፀገም ስለ ዝኾነ ትገድፎ ኢለ ኣነ ቀደም ካልኣይ መሪሕነትን ኣመራርሓን ንመንእሰይ ትውልዲ ይርከብ ክልተ ኢለ ሳልሳይ ቃልሲ ናይ ህዝቢ ተኸቢሩ ህዝባዊ ሓላፍነት ተዋሂብዎ ናይ ህዝቢ እዩ ኣይትንከፍን እዚ ንዓይ ዝምልከተኒ ንዓኻ ባይ ዝምልከተካ ገለ እንዳበልካ ናብ ዕዳጋ ተወርዶ ኣይግባእን ኢለ መወዳእታ ዚአን ዛዚመዶ ንሓበራዊ ረብሓ ክትሰርሕ እንድሕር ኮይንካስ ሓበራዊ ዝኾነ ወግዕ ክህልወካ ክእል ኣለዎ ሓደ ማርኬቲንግ ዝበሃል ትምህርቲ ትፈልጡ እንዲኹም ሓቂ ማርኬተር ዝበሃል ሰብ ድማ ሸያጣይ ወይ ከዓ ንኽዕድጉ ሰባት ዝገብር ማለት እንዲ ሓቂ ታይሉ ሓደ ናይ ማርኬቲንግ ጽሑፍ ጸሓፋይሲ ሓደ ፕሮዳክት ወይ ከዓ አገልግሎት ምምሃዝ ፕሮዳክት ኦር ሰርቪስ እዮም ዝሉና ኣብነት ዝሽየጥ ቦቶም ፈረንጂ ባዕድና ከዓ ሓደ ምህርቲ ወይ ድማ አገልግሎት ምሂዝካ ምሻጥ ማለት ማርኬት ምግባር ማለት ነቲ ሕብረተሰብካ ሂብካዮ ሕብረተሰብካ ዝዘራረበሉ ታሪኽ ወይ ከዓ ትነገድካ ተስተወለድካሉ ቦታ ዝዘራረበሉ ታሪኽ እንተ ደኣ ፈጢሩ እዩ ኢሊዛር حق حاسوت حقي اتوم ناتنا مرارحون تحسابهم تشيطلو زبحال
እትንሳቶም ዘውፅዎ ዘረባ እንድሕር ዳ ንሕና ንዘራረበሉ ኣለና ኮይኑ ይምበር ንሕና እንድሕር ዳ ጸሊና ዓይን ዘራረበሉና በቃ ሰልችና ይግደፈና በቃ ንዓ ሰምዐካ እንደሌልና እንዳወልከ ሞጽፍ ቴሌቪዥን ግትሪ ይገትርካ ዋውቀኒ አውቀኒ ስታክ ግብረብ ዘለሃዮ ሎአም ቀነ ኾነልና ያዝምን ንዓና ግን ነቶም ዝግተረ ይኮንኩን ነቶም ዝግተሩ ልቦም ተመሊስዎም አነ ሎአም ቀነ ይለለኹ ሰሰና ይስማዓና ጸጽቡቅ ይስማዓና እስኪ 2025 ቀዳዊና ዘመን ይግበሮስ ከሆለ ሲል አሜን ዳበልና ንቀጽል ማለት ጉድ ላይት ንሕና ሕድርታ ሓዋተይ ማለት እዩ